ዝኸበርካ ደላይ ሰላምን ፍትሕን ህዝቢ ኤርትራ፣ ዝኸበርኩም ተኸታተልቲ መርበብ ሓበሬታ ስኒትና፣ ርሑስ ቅንያት በዓለ ልደትን ሓድሽ ዓመት 2026 ይግበረልና። ዓመተ 2025 ዘይከምቲ ክትጅምር ከላ ዝነበረና ተስፋ ከይተመልአ እንሆ ምስ ጸገማታ ንፋነው ኣለና። እዛ እንኣትዋ ዘለና ሓዳሽ ዓመት 2026 ስርዓተ ሕጊ ዝነግሰላን ሰላም ዝሰፍነላን ክትኮነልና ኩልና ፍትሒ ዝጸማእና ኤርትራውያን እንምነዮ ዘለና ሓቂ እዩ። ኣብ 2018 ኣብ መንጎ ቀዳማይ ሚኒስትር ኢትዮጵያ ዶክተር ኣብይን ዲክታተር ኢሳያስን ዝጀመረ ኩሽማንን ዘይቅዱስ ኪዳንን ኣብቲ ብድፊት ምዕራባውያን ኣብ ፕሪቶርያ ማለት ደቡብ ኣፍሪቃ ኣብ መንጎ ማእከላይ መንግስቲ ኢትዮጵያን ህዝባዊ ወያነ ሓርነት ትግራይን እተኸተመ ናይ ሰላም ውዕል በርዒኑ ከም ተረፈ ዝዝከር እዩ። ኣብ 2025 እውን እቲ ዝተኾልፈ ሸውሃት ኲናት ናይ ኢሳያስ መሊሱ ዘበራብር ኩነታት ውዕል ፕሪቶርያ ዳርጋ ፈሪሱ፣ ኣሰላልፋ ሓይልታት ተቐይሩ፣ ደበና ጥፍኣት ዳግማይ ኣንጠጥዩ ይርከብ። እዚ ሓድሽ ምዕባለታት ነቶም ንሃገርና ኤርትራ ዳግማይ ክጎብጡ ዘንባሕቑ ልሂቃን ናይ ኢትዮጵያ ደግሲ ፈጢሩሎም ምህላዉ ኸኣ ብሩህ እዩ። ንውልቀ መላኺ ኢሳያስ እውን ተወሳኺ መሕብእን መናውሒ ስልጣኑን ዕድል ዝህብ ኩነታት ፈጢሩሉ ይርከብ። ሃገርና ኤርትራ ብዓለማዊ ናይ ምዕባለ መለክዒታት ማለት UNDP ብጸጥታን ሰላምን ብቁጠባውን ማሕበራውን ምዕባለ ብምኽባር ሰብኣዊ መሰላትን ኣብ ኣዝዩ ዝተሓተ ደረጃ እያ ተሰሪዓ ትርከብ። ውልቀ መላኺ ኢሳያስ ደጋጊሙ ኣብታ ንሱ ጥራይ ዝብሕታ ኤሪ ቲቪ ወፂኡ ቁጠባዊ ምዕባለ ሃገርና ከም ዘንቆልቆለ ደጋጊሙ ንህዝቢ ገሊጹ እዩ። ቀንዲ ናይዚ ኩሉ ብርሰትን ዕንወትን ግን ውልቀ መላኺ ኢሳያስን እቶም ውሕዳት ሰብ ጹራ መጋበርያታቱን ምዃኖም መላእ ሓፋሽ ህዝቢ ኤርትራ ብፍላይ ከኣ እቲ ተገዲዱ ኣብ ድፍዓት ዝበሊ ዘሎ መንእሰይና ኣዳዕዲዑ ዝፈልጦ ሓቂ እዩ። ብዛዕባ ቁጠባዊ ውድቀትን ብርሰትን ሃገርና ብዙሓት ምሁራት ኤርትራውያን እውን ጽሒፎምን ተንቲኖምን ኣለዉ። ካብዚ ዝኸፍአ ግን ብሰንኪ እቲ ንልዕሊ 30 ዓመታት ኣብ ልዕሊ ህዝቢ ኤርትራ ሰላሕታዊ ጽንተት ከወርደልና ዝጸንሐ ውልቀ ምልካዊ ስርዓት ዓድታትና በረውረው ኢለን ሰብ ዘይብለን ተሪፈን እየን። ቁጽሪ ህዝብና ኣዝዩ ኣንቆልቂሉ ልዕሊ እቲ ናጽነት ንምድላይ ንበረኻ ዝወፈረ መንእሰይ ሃገሩ ራሕሪሑ ተሰዲዱ ይርከብ። እቲ ዝርካቡ ኣብ ድፋዕ ተሓቢሩ ዘሎ መንእሰይና ሓዳር ናይ ምምስራት ዕድል ይኹን ዓቕሚ ስለ ዘይብሉ ዝወልድ ማህፀን ደቂ ኣንስትዮና ከይተረፈ ደሪቑ። እሞ ሃገርን ህዝብን ክሳብ መዓስ ኢና እናበረስናን እናጸነትናን ስቕ ኢልና ክንርኢ? ውልቀ መላኺ ኢሳያስ ዓመት መጸ ዝኣትዎ ዘይትግበር መብጽዓ ከም ሜልኡ ምቕጻል ኣየቋረጸን። ኣብዚ መወዳእታ ናይ 2025 ንኣዝዮም ውሕዳት ብዘይ ፍትሕን ብዘይ ሕጋዊ ኣገባብን ንነዊሕ ዓመታት ተጨወምን ተሓይሮምን ዝጸንሑ ዜጋታት ከም ዝፈትሐ ኣብ መራኸቢ ብዙሓን ዝወፀ ሓበሬታ ሰሚዕና። ቤተሰብ ናይቶም ብህይወቶም ዝረኸብዎም ስድራ ቤታት ዘቕስን ዕድል ዝፈጥር ይኹን እምበር ናይቲ ብዘይ ሕጋዊ ኣገባብ ዝተጨወዩሉ ዓመታት ካሕሳ ክሕተተሎም ዝግባእ እዩ ነይሩ። እዚ ምፍታሕ ናይ ኣዝዮም ውሕዳት ዜጋታት ብመንጽር ናይቶም ኣብ ልዕሊ 360 ምስጢራውያን ኣብያተ ማሕዩር ተጨውዮም ዝርከቡ ናይ ፖለቲካ፣ ጋዜጠኛታት፣ ናይ እምነትን ናይ ሕልናን ልዕሊ 10,000 ሕዩራት ዜጋታትና ክዛመድ ከሎ ኣብ ግምት ዝኣቱ ስለ ዘይኮነ፣ ሕቶ ህዝቢ ኤርትራ ገና ከም ዘይተመለሰ ኢና ክንወስዶ ዝግባእ። ህዝቢ ኤርትራ ን30 ዓመታት መሪር ብረታዊ ቃልሱ እናካየደ፣ ልዕሊ 65,000 ህይወት ዜጋታቱ መስዋእቲ ክኸፍል ከሎ፣ ንንግስነት ውልቀ መላኺ ዘይኮነ፣ ብግዝኣተ ሕጊ እትመሓደር፣ ፍትሒ ዝዓሰላ ልዑላዊት ሃገር ንምምስራት እዩ ዝነበረ። ነዚ ዕላማ እዚ ዝቖጺ ዲክታተር ካብ ኣጋጠመና ኸኣ፣ ከም ቀዳማይ ጸላኢና ወሲድና ክንምክቶ ይግባእ። እዚ ኣብ ድኻማትና ተጎዝጒዙ፣ ንፍልልያትና እናባልሐ፣ ዕድሚኡ ንምንዋሕ ከም ሜልኡ ገይሩ ዘጽንተና ዘሎ ኣረሜናዊ ስርዓት፣ ዕድል ተሂብናዮ ንጥፍኣትና ባዕልና ንፈርድ ከም ዘለና ከነስተውዕል ይግባእ። ንሕና ስለ ዝሰነፍና እምበር፣ ኢሳያስ ከም ውልቀ ሰብ መጠን ስለ ዝሓየለ ኣይኮነን ዝገዝኣና ዘሎ። ነዚ ንምቕላስ እምበኣር፣ ኣብ ውሽጥን ኣብ ስደትን ዘሎ ኩሉ ደላይ ፍትሒ ዓቕምታትና ክንጥርንፍን ከነላግቦን መድረኹ ዝጠልቦ ዘሎ ህጹጽ ሃገራዊ ጉዳይ እዩ። ኣብ መንጎና ሓደ ሓደ ኣሉታዊ ስምዒታት፣ ዘይተፈትሐ ውህሉል ግርጭታትን ምጥርጣራትን ክህልወና ይኽእል ይኸውን። እዚ ግን ድሕሪ ምልጋስ ውልቀ ምልካዊ ስርዓት ኢሳያስ ብዲሞክራስያዊ ዘተን ልዝብን ብሰላም ኣብ ሃገራዊ ባይቶና ክፍታሕ ዝከኣል እዩ። ኣብ ሃገርና ዘሎ ግፍዕን ናይ ራዕዲ ስርዓትን ጸብጺብካ ዝውዳእ ኣይኮነን። ህዝብና ባዕልኻ እትነብሮ ዘለኻ ህይወት ስለ ዝኾነ ነጋራይ ኣየድልየካን እዩ። ሽግር ህዝቢ ኤርትራ መላእ ዓለም እኳ እንተፈለጦ፣ ፈታሕቱ ግን ባዕልና ሰብ ጉዳይ ዜጋታት ኢና ክንከውን ዘለና። ናይ ደገ ደገፍ ሓጋዚ እምበር ወሳኒ ኣይኮነን። ዝኸበርካ ሰራዊት ምክልኻል ኤርትራ፣ ዝኸበርካ ብስም ሃገራዊ ኣገልግሎት እታ ዘይትድገም እንኮ ህይወትካን መጻኢ ዕድልካን ተመንጢልካ ኣብ ዘይትረብሓሉ ቀጻሊ ኲናት እትጥበስን መጋበርያ ውልቀ ምልካዊ ስርዓት እትኸውንን ዘለኻን መንእሰይ ኤርትራ። ህዝብኻ መሰሉ ተመንጢሉ፣ ኣብ 1997 ብቅዋማዊ ባይቶኡ ዘጽደቖ ሃገራዊ ቅዋሙ ከየተግብር ተኸልኪሉ፣ ሃገራዊ ባይቶ ኤርትራ ካብ ዓመተ 2002 ኣትሒዙ ተበቲኑ፣ ሃገርና እናበረሰት፣ ማእለያ ዘይብሎም ንጹሃት ደቂ ሃገር ኣብ ስዉር ጎዳጉዲ እናተሓየሩ፣ ወለዲ ሰኣን ጠዋሪ ኣብ ዘይእዋኖም ናብ ዓዲ እዝግሄር እናተዓዝሩ፣ ህዝብና እናነብዐን እናረገመን፣ መንእሰይ ኣደዳ ስደትን መከራን እናኾነ፣ ንስኻ እውን ኣይ ትምህርቲ፣ ኣይ ሓዳር፣ ኣይ ውላድ ኮንካ ዘርሞ ዘርሞ ተሪፍካ፣ ዘርኢ ኤርትራውያን እናተጸንቀቐ ከሎ፣ ጀጋኑ ወለድኻ ዝተሰውኡሉ ዕላማ ሒዝካ ንመሰል ህዝብኻ እትለዓለሉ ወቕቲ፣ ዋላ ግዜኡ ኣዝዩ ይደንጉ እምበር፣ እቲ ሓላፍነት ዝያዳ ኩሉ ኣባኻ እዩ። ይኣክል ደጊም ብምባል ንመሰልካን ንመሰል ህዝብኻን ክትለዓል ናይ ህዝብና ጻውዒት ምዃኑ ክስሕት ኣይግባእን። ምናልባት እቲ ስርዓት ኢሳያስ ውሽጢ ውሽጢ ዘዋፍሮ ዝተቐናበረ ስብከታት ኣታሊሉካ፣ ካብ ዘይትፈልጦ መልኣኽ እትፈልጦ ሰይጣን ይሓይሽ ኢልካ እትሓስብ ክትህሉ ትኽእል ትኸውን። እዚ ግን ግጉይ ርድኢት ስለ ዝኾነ ክትነቕሓሉን ምስቶም ንፍትሒ ዝቃለሱ ዘለዉ ዜጋታት ምትሕብባርካ ከተርኢ ይግባእ። ካብዚ ዘሎ ስርዓተ ምሕደራ ኢሳያስ ዝኸፍእ ኣብ ዝኾነ መዋእል ንህዝቢ ኤርትራ ክገጥሞ ኣይክእልን እዩ። ኣብዛ ሎሚ ኣቲናያ ዘለና ዓመተ 2026 ካብ ንመዋእል ሞት ሓጺር ዋጋ ከፊልካ ናይ መዋእል ህይወት ይሓይሽ። ብምባል፣ ኩሉ ካባኻ ዝሕተት ዘበለ ክትገብር ተስፋ መላእ ህዝቢ ኤርትራ እዩ። እዚ ምስ እትገብር፣ ዝተበተነ ህዝብና ናብ ዓዱ ክውሕዝ እዩ። ሃገርና ብቅዋምን ብልዕልና ሕግን ክትመሓደር እያ። ፍትሒ ክነግስ እዩ። ኤርትራዊ ዜጋ ከይተሸቑረረ ንፋስ ዓዱ ከስተማቕር እዩ። ነጋዳይ ክነግድ፣ ሓረስታይ ክሓርስ፣ መንእሰይ እውን ሕልሙ ከተግብር እዩ። እዚ ሓርነታት እዚ ናይ ህዝብና ስኒትን ሰላምን ክፈጥር እዩ። ንሃገርና ሓይሊ ክፈጥረላ እዩ። ዝደፍራ ወይ ጽንጽያ ዓይና ዘንፍረላ ጸላኢ እውን ኣይክህሉን እዩ። ዝኸበርካ ኣብ ስደት ዘለኻ ኤርትራዊ፣ ህዝቢ ኤርትራ ዘካይዶ ዘሎ ፍትሓዊ ቃልሲ ኣብ ዝሓጸረ እዋን ዕዉት ኮይኑ ክወጽእ፣ እዚ ዝስዕብ ኣብ ግምት እናእተኻ ኣካይዳ ቃልስኻ ክትክልስ ይግባእ። ቀዳማይ፣ እቲ ናይ ህዝቡ ክሳራ ግዲ ዘይብሉ ምልካዊ ስርዓት፣ ናይ ገረብ ሓኽላ ሜላታቱ ዝተፈላለየ ጉልባብ ኣስማት እናጠመቐ ኣብ መንጎ መንእሰያት ኤርትራ ደም ምፍሳሳት ከም ዝስዕብ ገይሩ እዩ። ስዉር ፈላላይ ጎስጓስን ሜላታትን ውልቀ ምልካዊ ስርዓት ህግደፍ ነቒሕካ ክትከታተሎን ዕድል ክትከልኦን፣ በዚ መንገዲ ከኣ ሓድነትካ ክትዕቅብን ይግባእ። እቲ ስርዓት ሃብቲ ሃገርና ኣብ ኢዱ ስለ ዝኾነ፣ ንዕኡ እናዋፈረ ንግርጭታት ክደፋፍኣኩም ድሕር ከም ዘይብል ድሮ ኣብ ተመክሮኹም ኣስተውዒልኩምሉ ኢኹም። ስለ ዝኾነ፣ ስምዒታትኩም ብምቁጽጻር ንውዲታት ጸላኢኹም ከም ዝብርዕን ግበሩ። ካልኣይ፣ ብፍላይ መንእሰያት ኣካል ናይቲ ኣብ ፈቐዶ በረኻታት ኤርትራ ከርተት ዝብል ዘሎ መንእሰይ ከም ምዃንኩም መጠን፣ ብቋንቋ ንኽትራኸቡ ዘለኩም ዕድል ዝለዓለ እዩ። ነዚ ኣብ መንጎ ክልቴኹም ዘሎ ዝምድና ዘራኽብ ድልድል ንምህናጽን ንምሕያልን፣ ውዱብን ዝተጸንዐን መደባት ናይ ጎስጓስ ከተውጽኡ ከኣ ይግባእ። ነቲ ኣብ ውሽጥኹም ዘሎ ዕቑር ዓቕሚ ናይ ሞያውያንን ምሁራትን ናብ ቅድሚት ብምውጻእን ካልኦት እውን ብምዕዳምን፣ ኩሉ መዳያዊ ዓቕምታትኩም ከተሐይሉ ኣገዳሲ እዩ። ሳልሳይ፣ ከምቲ ህድሞ ብዘይ ዓንዲ ዘይቀውም፣ መንእሰይ ወለዶ እውን ብዘይ ውህሉል ተመክሮ ወለዱ ከምቲ ዝድለ ክቐውምን ከድምዕን ኣይክእልን እዩ። ህዝባዊ ቃልሲ ቃልሲ ወለዶታት ስለ ዝኾነ። እሞ፣ እዚ ኣቲኹሞ ዘለኹም ኣድማዒ መድረኽ ንጸላኢ ዘርዓደ ስለ ዝኾነ፣ ንምፍልላይኩም ብዙሕ መልክዓት ክፈታተነኩም ከም ዝኾነ ክትነቕሕሉ ይግባእ። ራብዓይ፣ ኣንቱም መጋበርያ ናይቲ እከይ ስርዓት ብምዃን ንደቅኹም ሓድሕድ ተናቑቱ ዘለኹም ወለዲ፣ እቲ እትገብርዎ ዘለኹም ጽባሕ ብታሪኽ ዘሕትት እዩ እሞ፣ በጃኹም ልቢ ግበሩ። ከምኡ እውን እቶም መስገደል ሰጊርኩም ናብ ዓዲ ሰላም ብሓባር ዝበጻሕኩም መንእሰያት ክንስኹም፣ ሕጂ መጋበርያ ናይቲ ምልካዊ ስርዓት ትኾኑ ዝመረጽኩም፣ ዓገብ፣ ጽባሕ ከጣዕሰኩም እዩ፣ ኣይፋልኩምን። ህዝቢ ዝሓበሮ ፍትሓዊ ህዝባዊ ቃልሲ ክዕወት ናይ ግድን እዩ። ደጊምና ርሑስ ቅንያት ልደትን ሓድሽ ዓመት 2026። መርበብ ሓበሬታ ስኒትና፣ 1 ጥሪ 2026።